ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትኮኑ ካብ ልቢ ትምኒትና እዩ። ሎሚ ንዓና ዘነቓቕሕን ንዓና ዝምህርን ኣርእስቲ ከምቲ ወትሩ ሒዝናዮ ንመጽእ ሒዝና መጺእና ኣለና። ክሳብ ፍጻመ መደባትና ድማ ሓቢርኩም ክትከታተሉና ብኽብሪ ንዕድመኩም። ናይ ሎማዓንቲ ኣርእስትና ብዛዕባ ሚድያ ክትከውን። ሚድያ ክንብል ከለና ከም ወትሩ ንጎ ተሲእናሲ ኣብ ብሞባይላትና ክኸውን ይኽእል፣ ኣብ ፌስቡክ፣ ዩቱብ ክኸውን ይኽእል፣ ናይ ቴሌቪዥን፣ ሬድዮታት ክኸውን ይኽእል። እዚስ ኣብ ከመይ ጽልዋ ይገብር ኣሎ ኢልካ ትሓስብ? ኣብ ሕብረተሰብና ብፍላይ እንታይ ዓይነት ጽልዋታት ኣለዎ ኢልካ ትሓስብ? ብዛዕባ ንእሽተይ መብርሂ ክትህበኒ ደልየ ነይረ። ያ። ሰላም፣ ከመይ ቀኒኹም? ብኣይ ወገን እውን፣ እዚ ምስትርሓስ ኣብዚ ቻነል እዚ ኩሉ ግዜ ንሕብረተሰብና ክሕግዝ ዝኽእል እዩ፣ ኣወንታዊ ኣበርክቶ ክህልዎ ይኽእል እዩ ዝበልናዮ ኢና ሒዝና ንቐርብ ዘለና። ስለዚ ብዓቕምና ስለ ዝቕረብ ምናልባት ገለ ጉድለታት ክህልዎ ይኽእል። ብሓፈሻ ግን ናይ ሎሚ ኣርእስትና ኣገዳሲት ኣርእስቲ ኮይና ኢና ረኺብናያ። ንሳ ድማ ጽልዋ ናይ ሚድያ እዩ፣ ከም ምስትርሓስ ክትብሎ ዝጸንሐት። መቸም ሚድያ ካብ ዓራትካ ትንስእ ምስ ዝበልካ እዩ ዝጅምር ጽልዋ ናቱ። ኣብዚ ግዜ እዚ ፌስቡክ ትንክፍ ከተብል ከለኻ፣ ገለ ክልተ ሰለስተ ከይከድካ ከለኻ፣ ወይ ዜና ኣሎ፣ ወይ ሓበሬታ ኣሎ፣ ወይ ገለ ኣሎ፣ ወይ ገለ ኣሎ ማለት እዩ። እዚ ሕጂ ንህይወትና ብዝተፈላለየ መንገዲ እዩ ዝጸልዎ ዘሎ። ምኽንያቱ፣ እቲ ቀደም ሓበሬታ ካበይ ዝመጽእ ነይሩ? ንኣብነት ኣብ ኤርትራ እንተኢልካ ብድምፂ ሓፋሽ፣ ካብኡ ሓሊፉ ብጋዜጣ፣ እንተኾይኑ ድማ ምሸትካ ብቴሌቪዥን። ስለዚ ስሩዕነት ነይርዎ ካበይ ከም ዝመጽእ እቲ ሓበሬታ። ሎሚ ግን እቲ ሓበሬታ ይመጽእ፣ ካበይ ከም ዝመጽእ ግን ብዙሕ ቸክ ኣይንገብሮን ኢና። That's why ድማ very important እዩ ጥንቃቐ ዘድልዮ። ምኽንያቱ ብቐሊሉ ቅራፍ በናና ክንረግጽ ንኽእል ኢና፣ ሸተት ክንብል ንኽእል ኢና ማለት እዩ። ምኽንያቱ፣ ዘይፈለጥካዮ ኣርእስቲ ብሓደ ንስኻ ትፈልጦ ሰብ ሼር ኮይኑ ክጸንሓካ ይኽእል፣ ወይ ድማ ትፈልጦ ሰብ ወይ ትከታተሎ ሰብ ሓደ ዓብዪ ሓበሬታ ሂብካ ክጸንሕ ይኽእል እዩ። እቲ ሕቶ ግን እዚ ሓበሬታ እዚ ክሳብ ክንደይ እዩ ሓቅነቱ ንኸተረጋግጽ ኣሸጋሪ እዩ። ቁሩብ ውጽእ ዝበለ ሓበሬታ ክበኩም ኣይኮነን ናባና ኣብ ሕብረተሰብና፣ ናይ ሕብረተሰብና ኣብዚ ደገ ወይ ካብዚ ምዕቡል ዓለም ዘይኮነሲ፣ ኣብ ኣሜሪካ ኣብ 2016 ኣብቲ ምርጫ ዝካየድ ዝነበረ ሓደ ዓብዪ ጽልዋ እዩ ነይሩ ሶሻል ሚድያ። ራሻ ይብሉ እቶም ክኢላታት፣ ብዙሕ ናይ IT ኤክስፐርትስ ወይ ከዓ ሰብ ቆጺራ ካምፔይንስ ነቲ ዶናልድ ትራምፕ ንኽምረጽ ዓብዪ ጽልዋ ገይራ ይብሉ። እዚ ድማ ብዝተፈላለየ መንገዲ ነቲ ናይ ህዝቢ ርእይቶ ብፌስቡክ ብዝተፈላለየ መንገዲ ሓደ ከማኻ ኮይኖም መጺኦም፣ ከም ኣሜሪካዊ ኮይኖም ነቲ ሓደ ወገን ነቲ ዘሎ ስምዒታት ብዘጓሃህር፣ ነቲ ፍልልያት ብዘዕቢ መልክዕ እናገበሩ ነቲ ህዝቢ ብልክዕ ኣበይ ከድምጽ ከም ዘለዎ ዓቢ ጽልዋ ገይሮም እዩ ዝበሃል። ስለዚ እዚ ኣብ ምዕቡል ሕብረተሰብ ከም ኣብ በዓል ኣሜሪካ ዝኣኽሉ ሃገራት ክሳዕ ክንድዚ ጽልዋ ክገብር ዝኸኣለ፣ ኣብ ናትና ሕብረተሰብ ጌና ጌና ሕማቕን ጽቡቕን ፈላልዩ ንኸለሊ ብቕዓት ንዘይብሉ ከነነኣእስ ኢለ ኣይኮንኩን። ንሕና ብኸምዚ ዓይነት ሚድያ ኣይዓበናን። ውሑድ ማዕከን ናይ ዜና እዩ ነይሩና። ስለዚ ሕጂ ብዙሕ ዓይነት ሓበሬታ ክመጽእ ከሎ ናይ ምምዝዛን ዓቕምና ተመክሮ ክውሕደና ይኽእል እዩ። ስለዚ ከም ብመንጽሩ ድማ ነውጺ ይረአ ኣብቲ ሕብረተሰብ ማለት እዩ። እዚ ሓደ ነዚ ሓበሬታ ሂቦ በዚ እናወ ሽዑ በዚ ይውሰኽ። እቲ ዝለዓለ ነውጺ ኣበይ ተራእዩ? ኣብዚ ናይ ኮሮና ቫይረስ ግዜ ድማ። ምኽንያቱ ካበይ እንታይ ዓይነት ሓበሬታ ንረክብ ስለ ዘይንፈልጥ፣ በቲ መድሃኒት ተረኺብዎ ዝብል ክሰምዕ ጸኒሑ፣ ጽኒሕ ኢሉ ድማ ክንድዚ ሰብ መይቶም፣ እቲ ሕማም ሰብ ይሰርሕዎ፣ ከምዚ ኮይኑ፣ ከምዚ ኮይኑ፣ ነቲ ሰብ እንታይ ይገብሮ? በቃ ኣብ ሰንከልከል የናውጾ ማለት እዩ። ስለዚ ናይ ሎሚ ዕላማ ናይዛ ቪድዮ ከመይ ጌርና ነቲ ሚድያ ንዓና ብዝጠቕመና መንገዲ ክንኣልዮ ንኽእል፣ ነቲ ዝመጸና ሓበሬታ ኸ ከመይ ጌርና ኣመዛዚንና ክንጥቀመሉ ንኽእል ኢና ንእሽተይ ክንዛረብ። ሶሪ፣ ኣንዋሕ ኣቢለ እያ እታ መልሲ መስለኒ። ብጣዕሚ ጽቡቕ መግለጺ እዩ። ቴንክ ዩ፣ ብጣዕሚ እንዳመስገንኩ እየ ብሽመይን ብሽም ተዓዘብቲ ናይዚ ቻነል። እታ ካልኣይቲ ድማ ክሓተካ ደልየ ዘለኹ ብዛዕባ ከመይ ጌርና ኢና እሞ፣ ናይ ዶናልድ ትራምፕ ሕጂ ክምረጽ ከሎሲ ናይ ራሻ ኢድ ነይርዎ፣ ከምቲ ሽዑ ንሰምዖ ዝነበርና ዋላ ንሕና ሾክ ኮይና ኢና። ኣጋጣሚ ኣነ ሽዑ ግዜ ብትምህርቲ ነይረ፣ ብጣዕሚ ኢና ሰንቢድና ዶናልድ ትራምፕ ዝተመርጸ ማለት እዩ። ምክንያቱ ናይቲ ሰብ ትጽቢታት ዝነበረስ ኣብኡ ይነበረ፣ ወላ ሓደ ስእሊ ይነበረናን ማለት እዩ። ኣብዚ ሕጂ ግዜ ብኸመይ ኢና ክነለልዮ ንኽእል እቲ ሓቀኛ ቅኑዕን ጌጋን ዜናታት? ምሻሎ መን እዩ እቲ ሓቀኛ ከብለና ዝኽእል፣ እቲ ዜናታት ክነግረና ካብ መን ኢና ክንቅበል ንኽእል? ንዓኣ ቁሩብ ኣስፍሕ ኣቢልካ ክትገልጸለይ ጽቡቕ ነይሩ። ምክንያቱ ከምዚ ንሪኦ ዘለና እንድሕር ብሓቅን ብሓሶትን ከምዚ ጌርና ክንናወጽ እንተኾይናስ ከመይ ጌርና ኢና ነቲ ሓቅን ሓሶትን ክፈላለዮ ንኽእል? ብጣዕሚ ጽብቕቲ ሕቶ እያ። Very brilliant question። እዚ እቲ ቀላሲ ሕቶ እዩ ወይ ከዓ ኩሉ ሰብ ክሓቶ ዘለዎ እዩ። ከመይ ጌርና ኢና ፌክ ኒውስ ከም ኣብዚ ግዜ እዚ ዝዝረብ ካብቲ ሪል ኒውስ ወይ ካብ ትሩት ካብቲ ሓቂ ክንፈላልዮ ንኽእል ንዝብል እዩ። ምክንያቱ እቲ ሓሶት ዝያዳ እዩ ዝሽየጥ። እቲ ዘገርም ንሱ እዩ። ናይ ሶሻል ሚድያ ዘገርም ነገር ካብ ሓቂ ሓሶት እዩ ሞር ስፕረድ ዝኸውን። ሕጂ እቲ ሓሶት እንታይ ይገብርዎ? ሰንሴሽናላይዝ ይብልዎ። ልክዕ በቲ ናትካ ስምዒት እዮም ዝመፁኻ። ዲኻኒ ልክዕ ነቲ ናትካ ፍርህን ናትካ ስክፍታታትን እዮም ኣጉልሕ ኣቢሎም ዝህቡኻ። ስለዚ ቀልጢፉ ሰብ ካልኣይ እቲ ሰብ ነቲ ኣርእስቲ ጥራይ ርእዩ ከይረኣየ እውን ሼር ይገብር እዩ ኣብዚ ግዜ እዚ ከንብብ ስለ ዝህከ። ስለዚ ብቐሊሉ ማኒፕሌትድ ክኸውን ዝኽእል እቲ ሰብ ማለት እዩ። ስለዚ እንታይ ክትገብር ኣለካ? እቲ ሓበሬታ ሓላፍነት ክስምዓና ክኽእል ኣለዎ። ነቲ ሓቂ ድዩ ቅኑዕ ድዩ ኣይቅኑዕን ንምምማይ ማለት እዩ። ስለዚ መን እዩ መጀመርያ ክመፅእ ከሎ እቲ ሓበሬታ ቪድዮ ክኸውን ይኽእል። ንኣብነት ዝበዝሐ ፅልዋ ዝገብር ብቪድዮ ዝመፅእ ወይ ከዓ ብስእልታት ዝመፅእ እዩ ክኸውን ዝኽእል። ሕጂ እቲ ትሪኦ ዘለኻ ካበይ መፅኡ ክትፈልጥ ኣለካ። መን እዩ ገይርዎ? መን እዩ ሶርስ ናቱ ሲ ካበይ ዝመፅእ ዘሎ እቲ ሓበሬታ? ምንጪ ናይቲ ሓበሬታ ክትረክብ ክትፅዕር ኣለካ። ቀዳመይቲ ምንጪ ናቱ ዘይትፈልጦ ሓበሬታ ንሰብ ክትዛረበሉ እውን ጌጋ እዩ። ሶርስ ካልኣይ ምንጪ ናቱ ፈሊጥካዮ ኣለኻ ንበሎ። እቲ ምንጪ ናቱ ምንጪ ናቱ ክብል ከለኹ ሕጂ የስ ኣብ ፌስቡክ ሲ ብሓደ ኣካውንቲ ክመፀካ ዝፍሉጥ እዩ። ግን ንሱ ድዩ ኢልዎ እቲ ሓበሬታ ክትፈልጥ ኣለካ። እንተዘየለ መን እዩ መጀመርያ ጠቒስዎ ነዚ? እዚ ሕጂ ቀዳማይ። ካልኣይ ከ ምናልባት እቲ ሰብ ትፈልጦ ኣለኻ፣ ቪድዮ ገይሩ ይዛረብ ኣሎ ንበሎ። ሰብ ትፈልጦ ኣለኻ፣ ከም ሰብ ሲ ትሪኦ ኣለኻ፣ ምናልባት ትፈልጦን ከይትፈልጦን ትኽእል፣ ይዛረብ ኣሎ። ስለምንታይ እዩ ከምዚ ክብል ክኢሉ ክትብል ኣለካ። ዋይ? What's the reason? ካብ ምንታይ ተበጊሱ ነዚ ምኽሪ ዘረባ ናቱ ዝዛረብ ዘሎ? ምናልባት ከይትፈልጦ ትኽእል ኢኻ። ስለምንታይ እታ ንሕና ክንጥንቀቐላ ዘለና እንታይ ክኸውን እዩ ዝደልየኒ ዘሎ ንዓይ? እሱ ዝተዛሪቡ ሲ ኣነስ እንታይ ዓይነት ሪኣክሽን ክገብር እዩ ዝፅበየካ ዘሎ ክትፈልጥ ኣለካ። እንታይ እቲ ዕላማ ናቱ? ንዓይስ እንታይ ዓይነት ተራ ንክፃወት እዩ ዝደልየኒ ዘሎ? እዚ ተዘይተጋግየ ናይ ነፍሲ ወከፍና ሕቶ ክኸውን ኣለዎ። ኤግዛክትሊ። ነቲ ዘምፅእ ዘሎ ሓበሬታ እኮ ንሕና ክንቆፃፀሮ ይንኽእል ኢና። ሶሻል ሚድያ ንዑ ናፃ ስለ ዝኾነ ንሕና ነብስና ኢና ክንቆፃፀር ንኽእል። ስለዚ እንታይ እዩ ዝደልየኒ ዘሎ? እታ ኣገዳሲት ሕቶ ኸ ነቲ ንሱ ዝብሎ ዘሎ እንድሕር ገይረዮ እንታይ ዓይነት ሳዕቤን ክመፅእ እዩ? Let's say ንሱ እዚ ነገር እዚ ከምዚ ገይርና ከምዚ ክንብል ኣለና ክንበኣስ ኣለና ገለገለ ኢሉ ወይ ካብ ፅልኢ ዘጓሃህር እንተሎ እቲ ሓበሬታ ሕራይ ከምኡ እንድሕር ኮይንካሲ እንታይ ዓይነት ውፅኢት ክመፀካ ይኽእል ኢልካ ክትሓስብ ኣለካ። ንኣብነት ናይ ኣውራጃዊ ስብከት ተኮይኑ ሕራይ ብኣውራጃ ተጎዛዘ ብኣውራጃ ተወደብ ይብለካ ኣሎ። ኦኬ ክትሰምዖ ትኽእል ኢኻ። ከምኣ እንድሕር ኮይንና እንታይ ክትሓስብ ኣለካ? ኣነ ከምኣ እንተኮይነ እቶም ካልኦት ከ ከምኣ እንድሕር ኮይኖም እንታይ ዓይነት ፖለቲካዊ ስፔስ ክህልወና ኣብ ዓድና ክትብል ኣለካ። Let's say ንስኻ ነቲ ዝበለካ ጌርካዮ ኣለኻ። ብኣውራጃኻ ኣውራጃ ሳሕል ተወደብ ኢሉ ኣሎ ንበሎ። ሕራይ ሰብ ኣውራጃ ሳሕል ተወዲቡ ወዲ ሳሕል ኢልካ ትዛረብ ተጀሚርካ እቲ ካልእ ዞባታት ከ ወይ ኣውራጃታት ከምኡ እንተገይሩ ኸ እንታይ ዓይነት ሃገር እዩ ክህልወና ኢልካ ክትሓስብ ኣለካ። ምክንያቱ ንስኻ ክትገብሮ ከለኻ ከምኡ ክትዛረብ ከለኻ እንታይ ኢኻ ትብል ዘለኻ? ንስኻትኩም ከምኡ ኩኑ ኢኻ ትብሎም ዘለኻ። ምክንያቱ ኣነ ከጥፋእኩም እዚ ዓይነት ስለ ዝኾነ ንሳቶም ከዓ ግድን እዮም ክውደቡ። ስለዚ እንታይ ዓይነት ሕብረተሰብ እዩ ክህልወካ ኢልካ ክትሓስብ ኣለካ። ስለዚ ኩሉ ግዜ ምንጪ ናቱ ዋላ ፍለጦ እቲ ሰብ ሕጂ ናትና ምንጪ ናቱ ብፍላይ ኣብ ሕብረተሰብና ዝመፅእ ክልተ ዓይነት ጌርካ ክትሪኦ ትኽእል ኢኻ። ሓደ ካብ ዓዲ ዝመፅእ ሓበሬታ ብዙሕ ሓበሬታ ስለ ዘየለ ዝመፀ እዩ ሓበሬታ ዝኸውን። ሕጂ ቨሪፋይ ክትገብሮ ወይ ከዓ ከተነፃፅሮ ሓቅነቱ ንክትፈልጥ ከቢድ እዩ፣ ከቢድ እዩ። ስለዚ ኩሉ ግዜ እዩ ወይ ሓሶት ድዩ ዋላ ከመይ እቲ ሓበሬታ ዘይትፈልጦ ግን ሰርኩሌት ይገብር እዩ። ምክንያቱ የለን ምንጪ ሓላፍነት ዝወስደሉ ኣካል የለን። ካብቲ ናብቲ ሼር ትገብር ሓንቲ ክንገብራ ዘለና ሓቅነቱ ዘየረጋገፅናዮ ሓበሬታ ሼር ክንገብሮ የብልና። This is very important። ምክንያቱ ድሓር ክንሪኣ ኢና ከመይ ጌርና ክንገትኦ ንኽእል ኣብ ዝብል። ስለዚ ካልኣይ እታ ሓደገኛ ኮይና ዘለኻ ሓደ ነጥቢ የምፅኡ እሞ እቲ ነጥቢ ሓቅነት ኣለዎ፣ ገለ ክፋል ሓቅነት ኣለዎ፣ ግን ይጥምዝዝዎ። That's a big problem። ክጅምሩ ከለዉ ዝእመን ኣብ ገለ መበገሲታት ፅቡቕ ዘለዎ ሒዞም ይመፁ። ልክዕ ኣብታ ዘድልዮም ነጥቢ ግን ይጠውይዋ ነታ ሓቂ፣ ነታ ነገር ጨውዮም ኣብ ናቶም ዕላማ ይእትውዋ። እንታይ ይገብሩኻ ሕጂ? ኣርእስቲ ናይታ ዜና ፅቡቕ ክኸውን ይኽእል እዩ ወይ ድማ ሕማቕ ከይከውን ይኽእል እዩ። እቲ ዝጥቀምሉ ዘለዉ ወይ ከዓ ፅቡቕ ኣርእስቲ ዝነበረ ናይ ሓደ ሰብ ቆሪፆም ንእሽተይ ክፋል ካብታ ንሱ ዝበላ ወሲዶም ኣብቲ ናቶም ዕላማ ይገብርዎ ማለት እዩ። ናቶም ትንተና ይብላ። ሕጂ እዚ ቅድሚ ቁሩብ ትለይ ገይረ ነይረ ሓንቲ ቪድዮ ከምኡ ርእየ። እታ ኣነ ዝበልክዎ ዘረባ ቁንጭል ኣቢሎም ወሲዶም ኣብቲ ናቶም ኢትዮ ትንተና ገይሮም፣ ትንተና ገይሮም ኣቢሎሞ ማለት እዩ። ስለዚ እዚ ዘይሓለ ከምዚ ኸ ኣሎ። ስለዚ ኩሉ ሰብ ክጥንቀቐሉ ክኽእል ኣለዎ። እቲ ሓበሬታ ኮምፕሊት ሓሶት ሓበሬታ ኣሎ። ካልኣይ ድማ እቲ ቀንዲ ሓደገኛ ሓበሬታ ድማ ነቲ ሓቂ ጠምዚዝካ ምቕራብ። እቲ ዝኸፍአ ኮይኑ ዘሎ ኣብ ዓለምና ሕጂ ኸ ሓሶት እናተዛረብካ ንሓቂ ቻለንጅ ምግባር። ንኣብነት ሕጂ ከም ኣብነት ብዙሕ ግዜ ዘምፅኦ ዶናልድ ትራምፕ እዩ። ሪሊ ጌጋ ይዛረብ ከም ዘሎ እና ፕሩቭ እናኾነ ከሎ ብሓሶት ገይሩ ነቶም ሓቂ ዝሓትዎ ዘለዉ ፌክ ኒውስ ይብሎ። ስለዚ ሓቅን ሓሶትን ሰብ ንኸመዛዝን ዝሽገረሉ ግዜ እዩ ተበፂሑ ዘሎ። ስለዚ ቁሩብ ትለይ ከነመዛዝን ኣለና። እቲ መድረኽ ኣዝዩ ቀሊል ኣይኮነን። ምክንያቱ ብፍላይ ኣብ ሶሻል ሚድያ ሎሚ ቫይራል ኒውስ ዋላ ብቀልጢፉ ዝላባዕ ዜና ሓሶት ክኸውን ይኽእል እዩ። ሓሶት ኖርማል ሓንቲ ኣርእስቲ ሰብ ክሰምዖ ዝደልየ ኣርእስቲ ክትበለካ ድሕሪኡ ሰብ ቀልጢፉ ሸር ክገብራ እየ። መብዛሕትኡ ሰብ እኮ ነቲ ሸር ዝገብራ ይርእዮን እዩ እኮ። ነቲ ኣርእስቲ ርእዩ ጥራይ ቅልጥፍ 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 ኢልካ ማለት እዩ። ሕጂ ኣብ ከምኡ ዓይነት ስለ ዘለና እቲ ናይ ሓሶት ዜና ድማ ቀልጢፉ እዩ ዝላባዕ ዘሎ፣ ቀልጢፉ ይኸይድ ማለት እዩ። እቲ ዝገደደ ድማ ሓሶት እውን ይሽየጥ እዩ። እቲ ሶሻል ሚድያ ንኣብነት ዩቱብ ሲ ሓቂ ዲኻ ትገብር ዘለኻ ሓሶት ንክልቲኡ ገንዘብ ዝኸፍል። ድሕሪ እቲ ሰብ እቲ ቻነል ዓቢ ኮይኑ ቀዳማይ ብትግርኛ ስለ ንዛረብ ዋላ ኣብቲ ቸኪንግ እውን ኣይፈልጥዎን እዮም። ብዘረባ ክዝረብ ከሎ ነቲ ገለገለ ኣልጎሪዝም ናቱ ዝረኽቦ ነገራት ኣሎ። ንኣብነት ኣነ ብእንግሊሽ ስለ ዝፅሕፎ ናተይ እዚ ዘይኮነ እቲ ኖርማል ዝገብሮ ቸክ ክገብሮ እየ ንሱ። ስለዚ ዝኾነ ናይ ፅልኢ ወይ ናይ ገለ እንተሎ ሜጀርስ ኣለዎ፣ ኮንትሮል ሜጀርስ ኣለዎ። ብትግርኛ ጥራይ እንድሕር ኮይኑ ግን ክቆፃፀሮ እውን ኣይክእሉን እዮም። ክሳብ ሕጂ እቲ ኣልጎሪዝም ናቶም ክፈልጦ ኣይክእሉን። ስለዚ እዚ እውን ነቲ ዘሎ ሕብረተሰብና ድማ ኣይ ቲንክ ከምዚ ሳክት ዋላ ዘይተፀፀየ ሓበሬታ እንድሕር ሂብካዮ ስምዒቱ ዝትንክፍ ተኮይኑ ክሰምዖ ደስ ስለ ዝብሎ ንዑ ተጠቂሙ እቲ ሚድያ የላብዖ ማለት እዩ። ነዊሕ መልሲ ሂበኪ ኣለኹ ግን ቀሊል ኣርእስቲ እውን ኣይኮነን። ያ ብጣዕሚ ጥንቃቐ ዝሓተና እዩ። ወላ እንታይ ክዝክር ፀኒሐ ሲ ብዛዕባ ናይ ኮሮና ቫይረስ ክመፀኒ ፀኒሑ ኣብ ወርሒ 2 ሲ ብዙሕ ግዜ መድሃኒት ተረኺቡ ኣብ ዕለት 22 ዕለት 20ታት ገለ 20 ኣብቲ መወዳእታስ ከምዚ ትንቢት ከምዚ ተራእዩኒ ድዩ ወላ ገለ ሲ መድሃኒት ክርከብ እዩ ጠጠው ክብል እዩ ገለ ብዙሕ ነገራት ኢኻ ትሰምዕ። ሕጂ ሰብ ኩሉ ሰብ የብቦ እዩ መድሃኒት ተረኺቡ ይብል እዩ። ፅቡቕ ትንቢት እዩ ማለት ሕማቕ ኣይኮነን። ከም ኖርማል ፅቡቕ ነገር ክትንበስ ሕማቕ ኣይኮነን። ግን ሓደ ሓደ ግዜ ነቲ ነገራሲ ነቲ ሰብ ቁሩብ ተናውፆ ኮይንካ በትን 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 እንድሕር ኣምፂኻ ሓቅን ሓሶትን ከይፈላለኻ እንድሕር እንታይ ድበሃል ትገብሮ ኮይንካስ ቁሩብ ክንጥንቀቕ ኣለና። እዚ ናይ ነፍሲ ወከፍና ሓላፍነት ኮይኑ ይስማዓኒ ንዓይ ማለት እዩ። እታ ሓንቲ ከዓ ክሓተካ ደልየ ዘለኹ ብዛዕባ ከመይ ጌርና ክንቆፃፀሮ ንኽእል፣ እቲ ናይ ምቁፅፃር ሓይልና ሲ ኣብ ከመይ እዩ ክኸውን ዘለዎ? ንዓ ቁሩብ ኣስፋሕ ኣቢልካ ተገሊፅካለይ ፅቡቕ ነይሩ። ያ ኣይ ቲንክ ኣብ መወዳእታ እቲ ዋላ እቲ ንገብሮ ነቲ ሽግር መግለፂ ጥራይ ዘይኮነስ ብዓቕምና ንእሽተይ መፍትሒ ኣብቲ መፍትሒ እውን ምብርካት ክህልዎ ኣለዎ እየ ዝብል ኣነ። ምክንያቱ ነቲ ሽግር ምግላፅ ፅቡቅ እካ ተኾነ ኣብ መፍትሒ ምብርካት ምሕጋዝ ግን እቲ ዝዓበየ ሓገዝ ክገብር ዝኽእል ማለት እዩ። ኣብዚ ሕጂ ብኸመይ ክንቆፃፀሮ ንኽእል? ቀሊል እዩ፣ ግን ቀሊል ብምዃኑ ኢኻ ክትገብሮ ከቢድ። ሶሻል ሚድያ ንኣብነት ብሓደ መንግስቲ ስፖንሰር ዝኾነ ወይ ሓደ ትካል ፕሮፓጋንዳ ክገብር ከሎ ንኽትቆፃፀሮ ከቢድ እዩ። ምክንያቱ መንግስቲ ፋንድ ስለ ዝገብሮ ክትብል ትኽእል ኢኻ። ሶሻል ሚድያ ግን ናፃ ትካላት እዮም መብዛሕትኡ ግዜ ኣለዉ። ዝተጨውዩ ክህልዉ ይኽእሉ እዮም፣ ግን ናፃ ትካላት እዮም። ስለዚ ናፃ ስለ ዝኾኑ ከም ድሌቶም እዮም ክዛረቡ ዝኽእሉ። ነቲ ሚድያ ድማ ኩሉ ግዜ ነቶም ሚድያ ዘለዉ ከምዚኦም እዮም፣ ከምዚ እቲ ሚድያ ብቁዓት የብሎም ገለመለ ንብል ኣለና፣ ወይ ከዓ ዘይሓቂ ነገር እዮም ዝዝርግሑ ዘለዉ ኢልና ክንቕብሎም ንኽእል ኢና። ኣብ መወዳእታ ግን ስለምንታይ ከምኡ ኮይኖም እንድሕር ኢልና ኣነ ንስኽን ኢና ከምኡ ንገብሮ። ሓንቲ ሓበሬታ ዘይቅንዕቲ እንድሕር ገይሮም ብዙሕ እንተተራእዩሎም እንታይ ትብሎም ኣለኻ? ከምዚ ወስኹለይ ኢኹም ትብሎም ኣለኻ። ስለዚ እቲ ህዝቢ ኣነ ንስኽን ብንገብሮ ተርእዮ እዩ ኢና ክንቆፃፀሮ ንኽእል። That's why ቀሊል እዩ ዝበልኩ። ነፍሲ ወከፍ ሰብ ነቲ ሚድያ ካብ ሓቂ ወፃኢ ሓበሬታ ክህብ እንድሕር ብተደጋጋሚ ክሕረሞ ክኽእል ኣለዎ። ምክንያቱ ድሕሪ ዝተወሰነ ኣነ ንኣብነት ኣብ ሳዋ ከለኹ ይዝክር ነጥቢ ክንገረኩም እዩ ይበሃል። ማለት ሳዋ ተምሃራይ ኮይነ ስለ ዝወረድኩ ካብታ ዝወረድካላስ ነጥቢ ክትንገር ኢኻ፣ ምስ ተነገርካ ምስ ሓለፍካ ክትወፅእ ስለ ትኽእል ማለት እዩ። ነጥቢ ክንገረካ ኩሉ ግዜ ናይ ሓሶት ወረ ዝመፅእ ድሕሪ ሰሙን ክመፀኩም እዩ፣ ድሕሪ ወርሒ። ኢንፋክት ሓደ ዓርከይ ኣሎ ሕጂ ኣብ ኣሜሪካ ሳልሕ ይበሃል። ማትሪክ ምስ ገበርኩም ማለት እዩ? ማትሪክ ጌርና ኣብ ሳዋ ከለና ማለት እዩ። ከበር ንብላ ነርና ኣነ ንሱን ክሳብ ሕጂ ብከበር ኢና ንፋለጥ። ከበር ኣላ ዶ ገለ ገለ ሓደ ሓደ ግዜ ባዕልካ ዝገበርካዮ ዜና ተመሊሱ ንዓኻ የእምነካ ማለት እዩ። ምክንያቱ ክትወፅእ ስለ ትደሊ ነቲ ሓሶት ክትኣምኖ ትደሊ ኢኻ። ድሕሪ ክልተ ሰሙን ተልካ ተስፋ ስለ ትገብር ኣይትፀልኦን ኢኻ እቲ ሓሶት። መዓልቲ መፂኣ ግን ሕርር ኢላ ተሕልፈካ ማለት እዩ። ስለዚ እንታይ ማለት እዩ? ንሕና እውን ንክንቆፃፀሮ ሓይሊ ኣለና እዩ ነቲ ሓበሬታ ዝመፅእ ዘሎ። ብኸመይ ንቆፃፀሮ? ሓደ እዚኣ ቪድዮ እዚኣ እንድሕሪ ሓቅነት ዘይብላ ኮይና ወይ ከም ብናትና ክእለት ብጭብጢ ዘይተረጋገፀ ነገራት ንዛረብ ሃሊና፣ ዋ፣ ሓደ ኣብ ኮሜንት ክፅሕፉ ኣለኩም፣ እዚ ካብ ሓቂ ወፃኢ እዩ ክትብል ኣለካ። ካልኣይ ድማ ብተደጋጋሚ ከምኡ እንተገይሩ ነቲ ሰብ ክትርእዮ ይብልካ። ምክንያቱ እንድሕር ርኢኻዮ እንታይ ትብሎ ኣለኻ? ቀፅል፣ ከምኡ ከምዚ ኢና ንደሊ ትብሎ ኣለኻ ማለት እዩ። እቲ ካልኣይ ክፋል ሶሻል ሚድያ ልክዕ ከም ዝደለኻዮ እዩ ዝበካ። ዝግባኣካ ዘይኮነስ ትደልዮ እዩ። እንታይ ማለት እዩ እዚ? ናይ ሓሶት ወረ፣ ናይ ከምዚ፣ ናይ ከምዚ፣ ናይ ከምዚ ትሰምዕ እንተለኻ፣ ኣሃ፣ ከምዚ እዩ ዝፈቱ ኢሎም ከምኡ እዮም ዝብኻ። እንታይ ትኸውን ሕጂ? ንስኻ ከይተረዳእካ ውሽጢ ሰልሚ ትኣቱ። ምክንያቱ ከተመዛዝን ኣይትኽእልን ኢኻ። ኣነ ንኣብነት ዜና ሓደ ብዛዕባ ዓለም ደረጃ ዝኾነ እንተተዛሪቦም ተቐላጢፈ BBC ወይ CNN ቸክ ገብር። ኣብ BBC ንበይኑ ጥራይ ኣይኣኽለንን እዩ። BBCን CNNን ብዛዕባ እቲ ዜና ዝተፈላለየ ዓይነት ኣገላልፃ ኣለዎ። ኣልጀዚራ ተወሲኽካሉ ሰለስተ ዓይነት ኣገላልፃ። ስለዚ ካብዚኣቶም ምስ ሰማዕካ ኦኬ፣ እዚ ሓቅነት ኣለዎ ክትብል ትኽእል ኢኻ። ወይ ከዓ ሓደ ዝኾነ ይኹን ፅቡቕ ዝኾነ ኤቪደንስ ኣለዎ ክትብል ትኽእል ኢኻ። ዝኾነ ሓበሬታ ኢንተርናሽናል ዝኾነ ብዛዕባ፣ ንኣብነት ብዛዕባ መድሃኒት ተነጊርክኒ፣ ከምዚ ተረኺቡ ተልክኒ፣ ተቐላጢፈ ኣብቶም ሶርስስ ቸክ ዝገብር። ምክንያቱ ከምዚ ዓይነት ዜና ቀልጢፉ ሰም እዮም ዘብልዎ። ኣብኦም ዝተዘሪብሉ ኣሎ። እንድሕሪ ኣብኣቶም ክትረኽቦ ዘይትኽእል ኮይንካ፣ ምናልባት ኦኬ፣ ንሶም ዘይፈልጥዎ ዜና የለን ክንብል ናይ ሕብረተሰብና ክህሉ ይኽእል እዩ። ኩሉ ግዜ ግን ኣብቶም ዓበይቲ ምንጭታት ቸክ ክትገብር ኣለካ። ክልተ ሰለስተ ከመይ ገይሮም ይገልፅዎ፣ ፋክቹዋሊ ነቲ ኩንነት መረጋገፂ ክትደልየሉ ኣለካ። ብናይ ዓለም ደረጃ ፌክ ኒውስ ክመፅእ ከሎ ሕጂ CNN ከም ዝበሎ ገይሮም እዮም የምፅኡልካ እዮም። ጥንቃቐ የድልዮ እዩ። It's really smart people out there. BBC ከም ዝበሎ ገይሮም፣ ፕሬዚደንት ባራክ ኦባማ ከም ዝበሎ ገይሮም የቕርቡልካ። ፎቶሾፕ ገይሮም ማለት እዩ። ክትጥንቀቕ ኣለካ። ጌ really it's important። ብፍላይ ኣብዚ ኢንቨስትመንት ክብል ከሎ፣ እዚ ናይ ፕሮዳክትስ ኦንላይን ገለ መለ ክዝረብ ከሎ፣ ከምዚ ዓቢ ክኢላ ከም ዝተዛረበ ገይሮም እዮም ዘቕርቡልካ። መዓት እዩ ዝመፀና ኣሎ ሕጂ። ብቐሊሉ ድማ ሃክ ክገብሩኻ ይኽእሉ ማለት እዩ። ዝእመን ኣርጊመንት ሰምትዮም። ስለዚ ካብ ናትና ባህሪ፣ ብፍላይ ነቲ ሕብረተሰብና፣ እቲ ናይ ዓለም ደረጃ ከቢድ እንድዩ፣ ኣብቲ ሕብረተሰብና ግን ዘይእሩም ወይ ካብ ሓቂ ዝወፀ ሓበሬታ ክመፅእ ከሎ ንሕና ክንጥንቀቕ ክንክእል ኣለና። ሼር ክንገብሮ የብልና። ሓቅነቱ ዘይተረጋገፀ ንኻልኦት ሰባት ሓሶት ኣይነላብዕ፣ ሓጢኣት እውን እዩ። ሓቅነቱ ዘይረጋገፅካዮ ዜና ኣይተሳግር ናብ ካልኦት። ምክንያቱ ንባዕልኻ ተታሊልካ ንኻልኦት ከታልል ስለ ዝኽእል ማለት እዩ። ብተደጋጋሚ ከምኡ ንዘብሉ ድማ ክንሕረሞም ክንክእል ኣለና። ቅድም ክንእርሞም ኣለና፣ ድሕሪኡ ግን ክንሕርሞ ክንክእል ኣለና። ብኸምዚ ኣገባብ ስነ ስርዓት ነቲ ሚድያ ቁሩብ ከነትሕዞ ንኽእል፣ ነቲ እሩም ሚድያ ወይ ከዓ ቅኑዕ ሶርስ ዘለዎ ድማ ካብኡ ሓበሬታ ክንወስድ፣ ካብኡ ፍልጠት ክንወስድ ክንብገስ ከለና ንኻልኦት ድማ ከም ዝኾኑ ኢና ንብሎም ዘለና። ስለዚ ዲሞክራሲ ኣለዎ ሶሻል ሚድያ። በቲ ናትካ ባህሪ ኣጠቓቕማ ናትካ እንታይ ዓይነት ቢሄቪየር ክምዕብል ከም ትደሊ ኢኻ ዲክቴት ትገብር። ንከመይ ዓይነት ሚድያ ትሰምዕ ኣለኻ ትነግሮም ኣለኻ ነቶም ካልኦት። ከምዚ ዓይነት ሚድያ ኢና ንሰምዕ ትብል። ናይ ወረ ናይ ሓሶት ጥራይ 100,000፣ 300,000 ትሪኦ እንተለኻ ንኻልኦት ከዓ እንታይ ትብሎም ኣለኻ? ከምዚ ግበሩ ኢኻ ትብሎም ዘለኻ። ስለዚ ኣብ ከምኡ እሩማት ሓላፍነታውያን ዜጋታት ምዃን ድሕሪ ኮይንና ነቶም ጸለውቲ እውን ክንጸልዎም ንኽእል ኢና ይብል ኣነ ብናተይ ተመክሮ ማለት እዩ። ያ፣ ብጣዕሚ የቐንየልና። ብሽመይን ብሽም ተዓዘብቲ ናይ ቻነል ከመስግነካ ፈቱ። ብጣዕሚ ጽቡቕ መግለጺ ጌርካ ኢኻ ክትገልጾ ጸኒሕካ። ምክንያቱ ብዙሕ ነገር ትርኢ ኢኻ ኣብ ማሕበራዊ ሚድያ፣ ብጣዕሚ ሓደ ሓደ ግዜ የሰክፈካ እዩ እውን። ክንጥንቀቕ ኣለና። ግን ሓንቲ እንታይ ክብላ ዝደሊ፣ ንሕና ነንሕድሕድና ተዘይተኣራሪምናስ መን እዩ ክእርመና? ንሕና ንዓናሲ እዚ ቪድዮ እዚ ንሰርሖ ኣለና፣ ትርእይዎ ኣለኹም። ኣብ ታሕቲ ክንእርሞ ዘለና ነገራት እዝን እዝን ተዛረብኩሞ ኣብ ከምዚኣ ነጥቢ። ገለገለ ሰባት እኮ እንታይ ይገብሩ? ኣብቲኣ ዝተዛረብካያ ቅንዕቲ ዘረባ፣ ብፍላይ እዚኣስ ተንካፊት ዘረባ እያ ዝብልዋ፣ ኣብታ ደቂቃ ክንደይ ደቂቕ ነይራ ይፅሕፍዎ እዮም እኮ። ስለዚ ወላ እቲ ጌጋ ዝተዛረብናዮ፣ ንሕናስ ይሕዋት ኢና፣ ንሕና ተዘይተኣራሪምና መን እዩ እሞ ክእርመና? ስለዚ ፕሊስ ኣነ ክልምነኩም ኣብ ሃናፂ ርእይቶታትኩምን ነቐፌታትኩም ኣብ ታሕቲ ክትፅሕፉልና ይምሕፀነኩም። ምክንያቱ እንድሕር ነጊርኩምና ተዘይኣሪምናዮ ሲ ከምኡ ኢሉ እቲ ጌጋና ክኸይድ ክቕፅል። ስለዚ ጌጋ ተቐፂሉ ከዓ መሊሱ ኣብ ዘይተደለየ ደረጃ እዩ ክበፅሕ። እዚኣ ንሎማዓንቲ ዝሓሰብናያ ኣርእስቲ እያ ነይራ። ክሳብ ፍጻመ መደባትና ሓቢርኩም ስለ ተኸታተልኩምና ድማ ብልቢ ነመስግነኩም። እግዚኣብሔር ድማ ካብዚ ሕማቕ ወረን ጌጋ ዜናታትን ይሰውረና፣ ኣእምሮና ይዕፀዎ። ብሓቂ ኣሕዋተይ፣ ኣብ ቀጻሊ ብኻልእ ትሕዝቶ፣ ብኻልእ ኣርእስቲ፣ ብኻልእ ቪድዮ ክንመፀኩም ኢና። ቻው። ቻው፣ ደሓን ኩኑ።